ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ዶክተራት ኣብ ስቱድዮ? ኣብ ዶክተራት ኣብ ስቱድዮ ኣብ ዝተፈላለየ እዋን ብጣንጡ ዝመሓላለፉ ሕማማት ወይ ምስ ጣንጡ ምትእስሳር ዘለዎም ሕማማት ተንኪፍና ኣለና። ናይ ሎሚ ፍልይ ዝበለ መደብ ኢና ቀሪብናልኩም ዘለና። ቅድሚ ሕጂ ዘይዳህሰስናዮ ሌሽማንያሲስ ዝበሃል ሕማም። እዚ ሕማም እዚ ምስ ጣንጡ መሰል እንስሳ ምትእስሳር ኣለዎ። ኣብ ሃገርና እውን ይረአ እዩ። እንታይ እቲ ሕማም፣ ብኸመይ መንገዲ ይመሓላለፍ፣ እንታይ ምልክታት የርኢ፣ እንታይ ሳዕቤናት ኣለዎ፣ ንምክልኻሉ እንታይ ኢና ክንገብር ዘለና ዝብል ትሕዝቶታት ክንድህስስ ክንፍትን ኢና። ዕድምትና ዶክተር ሰላማዊት በርሀ ካብ ሆስፒታል ባፂዓ። ዶክተር፣ ዕድመና ኣኽቢርኪ ብምምፃእኪ ኣዝየ ኣመስግነኪ። ሰሚዕና ኣይንፈልጥን ኢና እዚ ሕማም እዚ፣ ብወገነይ ማለት እዩ። እንታይ እዩ እዚ ሌሽማንያሲስ ዝበሃል? ኣነ እውን ነዚ ዕድል ምሃብኩም የመስግን። ሌሽማንያሲስ ክንብል ከለና ብፕሮቶዞዋ ሌሽማንያ ዝመፅእ ሕማም እዩ። እዚ ሕማም እዚ ብሃመማ ሑፃ ትበሃል ጣንጡ ትመስል ንእሽተይ ሓሰኻ እዩ ዝመሓላለፍ። ንሰባትን እንስሳታትን ድማ የጥቅዕ። ልዕሊ 20 ዝኾኑ ዓሌታት ናይ ሌሽማንያ ኣለዉ። እዚኦም ድማ ንዝተፈላለዩ ክፋል ኣካላት የጥቅዑ። ብቐንዱ ድማ ንቆርበት፣ ልፋጫዊ ክፋል ገጽ፣ ንውሽጣዊ ኣካላትን እዮም ዘጥቅዑ እዞም ሕማማት እዚኦም። ልፋጫዊ ክፋል ገጽ ክንብል ከለና? እዚ ክንብል ከለና ሕጂ ብኣፍንጫ ጀሚሩ ብኣፍ ናብ ጎሮሮ እንዳወረደ ዝኸይድ ሕማም እዩ። ብዝበዝሐ እኮ ኣብ ኣፍሪቃ ይረአን እዩ፣ ኣብ ኣሜሪካ እዩ ዘጋጥም። ንሱ እውን ሳልሳይ ክፋል እዩ ማለት እዩ። ሳልሳይ ዓይነት ናይ ሌሽማንያ እዩ። ኣብ ብዙሓት ሃገራት ዝተዘርግሐ ድዩ እዚ ሕማም እዚ ንኤርትራ ወሲኽካ? ከመይ እዩ ዝርግሐ? እዚ ዝርግሐ ናይዚ ሕማም ክንርኢ እንድሕር ኮይና፣ እዚ ሕማም ዓለም ለኻዊ ኣስታት 98 ሃገራት እየን በዚ ሕማም ዝልከፋ። ዓመታዊ ድማ ክሳብ 1.5 ሚልዮን ዝኾኑ ሰባት በዚ ሕማም ይጥቅዑ። ከም ሳዕቤኑ ድማ 50,000 ዝኣክል ሞት እዩ ዝስዕብ ዓመታዊ። ብፍላይ ድማ ኣብ ምዕባል ዝርከባ ሃገራት ኣብ ኣጻምእ፣ ሓውሲ ኣጻምእ ዝነብሩ ሓረስቶት፣ ብቁጠባ ድኽም ዝበሉ ክፋል ሕብረተሰብ እዩ በዚ ሕማም ዝጥቃዕ። 90 ሚእታዊት ካብተን ሌሽማንያ ዝረኣየለን ሃገራት ድማ ብራዚል፣ ህንዲ፣ ኢትዮጵያ፣ ሶማል፣ ሱዳን፣ ደቡብ ሱዳን እየን። እዚ ማለት ከዓ እተን ጎረባብቲ ሃገራት ናትና ስለ ዝኾና እቲ ኣብቲ ከባቢ ዶብ ዝቕመጡ ሰባት እዮም ብብዝሒ ዝጥቅዑ። ኣብዛ ስእሊ ንሪኣ ከም ዘለና ድማ ሃገርና ኤርትራ እውን ካብተን ብሌሽማንያ ዝጥቅዓ ሃገራት እያ። ምስ ቁጠባ ብኸመይ እዩ ምትእስሳር ዘለዎ? ዝበዝሐ ግዜ ኣብ ርሑቕ ገጠራት ዝቕመጡ ሰባት፣ ብፍላይ በዚ ናይ ሕጂ ናይ ዞባና ክንዛረብ ድሕር ኮይነ በዚ ናይ ሰሜናዊ ቀይሕ ባሕሪ ከባቢ ዘሎ ዝበዝሐ ሰበኽ ሳግማዊ ዝኾነ ኣነባብራ ዘለዎ እዩ እቲ ህዝቢ። ናብ ጣሻታት ከምቲ ድሒርና ክንሪኦ ኢና ናብቲ ጫካ ዓይነት። እወ፣ ጫካ ዓይነት ከባቢ እታ ሃማ ሕፃ ትነብረሉ ከባቢ ሲ ዝነብሩ ሰባትን ንሶም እዮም ብቐረባ ዝረኽብዋ፣ ብኸምኡ እዮም ድማ። እንታይ እዛ ሃመማ ሕፃ ትበሃል ዘላ እንስሳ፣ እንታይ ዓይነት እያ? ግዝፋ ከመይ እዩ? ሕብራ ከመይ እዩ? ኣበያ ትረአ? ቁሩብ ብዛዕባ ስእሊ ክትብልና። እዛ ሃማ ሑፃ ትበሃል እንስሳ ከምዛ ኣብዛ ስእሊ ንሪኣ ዘለና ካብ 1.5 ክሳብ 4 ሚሊ ሜተር ዓቐን ዘለዋ ኮይና ኩሉ ነብሳ ብጨጉሪ ዝተሸፈነ ሓመዳዊ ሕብሪ ዘለዋን እያ። እዚኣ ካብ ጣንጡ ኣዝያ ዝደቐቐት እያ። ሓደ ስሊሲት ካብ ናይ ጣንጡ እዩ ዓቐና። ዝበዝሐ ግዜ ብግዜ ለይቲ እያ ትነክስ። ብግዜ ቀትሪ ትነክሰሉ ኩነታት እውን ኣሎ። እዚ ኸዓ ኣብ ደበናታት ዝዓብለሎ ኩነታት ኣየር ኣብ ጫካታት እንድሕር ኮይኑ ግን ወላ ብግዜ ቀትሪ ትነክስ እያ እዛ እንስሳ እዚኣ። ካልእ ብግዜ ቀትሪ ዝበዝሐ ግዜ ኣብ ጸልማት ጠሊ ዘለዎ ጒላታት፣ በዓቲ፣ ኣግራብ የዕሪፋ ትውዕል። ምሸት ድማ ትነክስ ማለት እዩ። እቲ ቀንዲ ምኽንያት እሳ ደም ትመፅየሉ ዘላ ትነኽሰሉ ዘላ ምኽንያት ድማ ነቲ እታ ኣንስተይቲ ሃማ ሑፃ ነቲ ምፅፋይ እንቋቑሖ ናታ ዝሕግዛ ደም ካብ ሰባት ክትወስድ ኣለዋ። በዚ ምኽንያት እያ ድማ ደም ትመፁ ሰባት ትነክስ። ስለዚ ተፈጥሮኣዊ ዓይነት እዩ ማለት እዩ፣ እቲ ለይቲ ንክትነክስ ብፀልማት ክትመርፅ። ተዘንጋዓካያ ብጣዕሚ ማለት እዩ። እወ፣ ንዓስ ምቹእ ኩነታት እዩ ሽዑ ክትነክስ። ሰለስተ ዓይነት እዩ ዘሎ እዚ ዓይነት ሌሽማንያሲስ? ሌሽማንያሲስ ሰለስተ ዓይነት እዩ ዘሎ። እቲ ቀዳማይ እቲ ቪሰራል ዝበሃል ወይ ድማ ነቲ ውሽጣዊ ኣካላት ዘጥቅዕ ክኸውን ከሎ፣ ካልኣይ እቲ ኪዩቴኒየስ ንብሎ ወይ ድማ ንቆርበት ዘጥቅዕ እዩ። እቲ ሳልሳይ ከዓ እቲ ሚኮኪታኒየስ ንብሎ ነቲ ልፋጫዊ ክፋል ገጽ፣ ትንሓግ ገጽ፣ ናይ ጎረሮ ገጹ ዝኸደ ዘጥቂዑ። እዚ ከምቲ ዓንተ ወይ ዝገለጽናዮ ዝበዝሐ ኣብ ኣሜሪካ እዩ ዘጋጥም። እተን ክልተ ዓይነት ግን ወላ ኣብ ሃገርና ልሙድ እዩ። ሕማም ይረኣዩ። እንታይ እቲ መስርሕ ዝመሓላለፍ ከመይ ጣንጡ ምስ ነኸሰት እቲ ዑደት ከመይ እዩ ዝመሓላለፍ ኣለዎ ድዩ እቲ መስርሕ? ኣለዎ። ገለ ቁሩብ ስእሊ ክትብልና። ኣብዛ ስእሊ እታ ሌሽማንያ ሕጂ እቲ ዝመሓላለፈሉ መንገድታት ካብ ሓደ በቲ ሕማም ዝተለኽፈ ሰብ ናብ ካልእ ዘይተለኽፈ ሰብ ብመንከስቲ ናይዚ ሃማ ሑፃ ዝበልናዮ እንስሳ እዩ ዝመሓላለፍ። ካብ እንስሳታት ነኺሳ እውን ናብ ሰብ ክትነክስ ትኽእል እያ። ካልእ ብዘይክኡ ብምስግጋር ደም እውን ክመሓላለፍ ይኽእል እዩ። እዚ ሕማም እዚ ብዙሕ ኣየጋጥምን እዩ፣ ግን ካብ ኣደ ናብ ዕሸል እውን ክመሓላለፍ ይኽእል እዩ። ኣብቲ ዑደተ ህይወት እንድሕር ርኢናዮ ሕጂ በቲ ሕማም ተለኺፋ ዘላ ሃመማ ሑፃ ንሓደ ጥዑይ ሰብ ትነኽሶ እሞ እቲ ሌሽማንያ ዝበሃል ነዚ ሕማም ዘምፅእ ዘሎ ፕሮቶዞዋ ናብ ደም ናይቲ ሰብ ብምእታው ኣብቲ ደም ኣትዩ በቶም ፃዕዲ ዋህዮታት ደም ይውሰድ እሞ ኣብቲ ውሽጢ ፃዕዲ ዋህዮታት ደም ኣትዩ እንዳተራብሐ ናብ ላልሽ፣ ጸላም ከብዲ፣ ጽክታትን ናብቲ ኣንጉዕ ዓጽምን ብምእታው ኣብኡ ኮይኖም ይራብሑ። እዚ መስርሕ እንዳቐጸለ ከሎ ኣብ ደም እውን ስለ ዝወፁ ኣብ ደም ከሎ ካልእ ሃማ ሑፃ መፅያ ነቲ ሰብ ትነኽሶ እሞ ካብኡ ነዚ ሕማም ተሰኪማ ወሲዳ ንኻልእ በዚ ሕማም ዘይተለኽፈ ሰብ ብምንካስ እዚ ከምዚ ኢሉ እታ ዑደት ህይወት ናታ ትቕጽል ማለት እዩ። በብሓደ ክንርእየን ክንፍትን ነተን ሕማማት ብፍላይ እተን ኣብ ሃገርና ዝረኣያ ክልተ ዓይነት። እቲ ውሽጣዊ ሕማም ከስዕብ ዝኽእል ሌሽማንያሲስ እንታይ እዩ? ከመይ እዩ? ቁሩብ ክንሪኦ። እዚ እቲ ቀዳማይ ዝበልናዮ ማለት እዩ ውሽጣዊ ኣካላት ዘጥቅዕ ዓይነት ሌሽማንያ ወይ ድማ ቪሰራል ንብሎ ኢና። ኣብ ህንዲ እውን ካላኣዛር ተባሂሉ ይፅዋዕ እዩ። ካላኣዛር ማለት ጸሊም ረስኒ ማለት እዩ። ንሳቶም ዝብልዎ ሕጂ ነቲ ብርቱዕ ረስኒ ስለ ዘስዕብ ብኸምኡ እታ ረስኒ እታ ጸሊም ዝበልዎ ድማ ጸሊም ትንኳዕ ትንኳዕ ዝመስል ነገር ኣብ ቆርበት ስለ ዘውፅእ በዚ እዮም ጸሊም ረስኒ ዝብልዎ። እዚ ንውሽጣዊ ኣካላት እዩ ዘጥቅዕ። እቶም ተጠቃዕቲ ሰባት በዚ ሕማም ድማ ዝኾነ ሰብ ክጥቃዕ ይኽእል እዩ፣ ግን እቶም ብብዝሒ ዝጥቅዑ ሰባት ትሕቲ 15 ዕድመ ዘለዉ ሰባት፣ ሕማም ዓፀቦ ዘለዎም ቆልዑት ብፍላይ፣ ምስ HIV ዝነብሩ ሰባት፣ ሕማም መንሽሮ ዘለዎም፣ እዞም ናይ ምስግጋር ኣካላት ወይ ድማ ትራንስፕላንት ዝገበሩ ሰባት እዮም በዚ ሕማም ዝጥቅዑ። እዚ ሕማም ሕጂ ዝበዝሐ ግዜ እቲ ናትካ ናይ ምክልኻል ዓቕሚ ኣብ ዝደኸመሉ ግዜ እዩ ዘጥቅዓካ። እቲ ኢንኩቤሽን ፐሪየድ ንብሎ ወይ ድማ እታ ጣንጡ እታ ሃማ ሑፃ ንብላ ዘለና እንስሳ ካብታ ዝነኸሰትካ ግዜ ክሳብታ ነቲ ሕማም ተማዕብለሉ ዘሎ ግዜ ካብ መዓልታት ክሳብ ዓመታት ይፈላለዩ። ዝበዝሐ ግዜ ግን ካብ 2 ክሳብ 6 ኣዋርሕ እዩ እቲ ሕማም ዝምዕብል። ክጸንሕ ይኽእል እዩ ማለት እዩ። ክጸንሕ ይኽእል እዩ። ኣብ ውሽጢ ኣካላትና ኣብ ውሽጢ ኣካላትና ይጸንሕ እሞኒ ክሳብ ዓሰርተታት ዓመታት ክጸንሕ ይኽእል እዩ። ኣብ ዝኾነ ግዜ እቲ ናይ ምፅዋር ዓቕሚ ናትካ ኣብ ዝደኸመሉ ግዜ እቲ ሕማም ክመጽእ ይኽእል እዩ። ናብ ሞት ከብፅሕ ዝኽእል እዩ እዚ ሕማም እዚ? እዚ ሕማም ኣዝዩ ብርቱዕ እዩ። ልዕሊ 95 ሚእታዊት ናይ ሞት ዕድል እዩ ዘለካ እንተዘይተፈዊስካ። ኣብ HIV ዘለዎም እንድሕር ኮይኑ ከዓኒ 100 ካብ 100 ናይ ሞት ዕድል እዩ ዘሎ። ኣዝዩ ሓደገኛ ሕማም እዩ። ቀልጢፉ ክፍወስ ክኽእል ኣለዎ። ቀልጢፉ ክፍወስ ኣለዎ። እወ፣ እቲ ጠንቂ ሞት ድማኒ ዝበዝሐ ግዜ በቲ ሌሽማንያ ባዕሉ ዘይኮነስ እቲ ሌሽማንያ ነቲ ናይ ተፃዋርነት ዓቕምኻ ኣዳኺምዎ ስለ ዘሎ ብካልኦት ተሃዋስያን ብዝመፅእ ባክቴርያ ይኹን ቫይረስ ይኹን ብዝመፅእ ረኽስታትን መድመይትን እዩ እቲ ዝበዝሐ ግዜ ሞት ዘጋጥም። ቀልጢፍካ ክነለልዮ ንኽእል ኢና? እንታይ ዓይነት ምልክታት የርእየና? እዛ ጣንጡ እዚኣ ሃመማ ሑፃ ትበሃል ዘላ እንስሳ እንተ ደኣ ነኺሳትካ እሞ ከዓ ከምዚ ዝበልክዮ ኣብ ውሽጢ ኣካላትና ኣትዩ ነዊሕ ዓመታት እውን ክጸንሕ እንተ ደኣ ዝኽእል ኮይኑ ምልክት ከይረኣናያ ነዊሕ ክንጸንሕ ንኽእል ኢና? እንታይ እቲ ክንሪኦ ንኽእል ምልክታት? ሕጂ ምልክት ከይረኣና ክንጸንሕ ንኽእል ኢና። እቶም ምልክታት ዘለዎም ሰባት ወይ ምልክታት ዘማዕበሉ ሰባት ግን ብምንታይ እዮም ክመፁና ዝኽእሉ? ሓደ እቲ ቀንዲ ምልክቱ ማለት እዩ ረስኒ እዩ። ረስኒ ዝበዝሐ ግዜ ካብ 2 ሰሙን ንላዕሊ እዩ ዘለዎም። እቲ ረስኒ ኣታዊ ወፃኢ እዩ። ቁሪ ቁሪ ከምዚ ገብገብ ኣቢልኒ ይብሉኻ። ድኻም ምህላው፣ ቀጨውጨው ምባል፣ ሸውሃት ምዕፃው፣ ብርቱዕ ምጉዳል ሚዛን ሰብነት፣ ብሰንኪ እዚ ሕማም ዝመፅእ ዓንተ ወይ ኣብታ ዑደተ ህይወት ዝረኣናያ እቲ ፕሮቶዞዋ ሌሽማንያ እቲ ከይዱ ዝራብሐሎም ቀንዲ ቦታታት ከም ዝበልናዮ ነቶም ኣብ ላለሽ፣ ጸላም ከብዲ፣ ኣንጉዕ ዓጽሚ ኢልናዮ ነርና። ሕጂ ልክዕ ከምኡ ድማኒ ኣብቲ ላልሽ ዳዓበየት ትኸይድ። እዚኣ ሕበጥ ላልሽ መጽእ ብልምዲ ኣብ ሃገርና ጓቓ ኢሎም ዝፅውዕዎ እዮም። ሕበጥ ከብዲ ብየማናይ ሸነኽ እውን ኣሎ። እዚ ብሰንኪ ዕቤት ጸላም ከብዲ ዝመጽእ እዩ። ሕበጥ ናይ ጽክታት እቲ ሕማም እንዳገደደ ክኸይድ ከሎ እውን ናይ እግሪ ወላ ምሕባጥ ክመጽእ ይኽእል እዩ። እቲ ነቲ ኣንጉዕ ዓጽሚ ይሃስዮ ስለ ዘሎ ድማኒ እቶም ኣብኡ ዝስርሑ ዝነበሩ ዋህዮታት ይጎድሉ እሞኒ ዋሕዲ ደም ከጋጥም ይኽእል እዩ። ዝተፈላለዩ ረኽስታት ከም ሰዓል፣ ውፅኣት፣ ተምላስ ይገብረሎም። ምፍሳስ ደም እውን ኣሎ፣ ብኣፍንጫን ብደም ግርፃን ክደሚ ይኽእል እዩ። እዚኦም ካብቶም ቀንዲ ምልክታት ናይዚ ሕማም። ስእሊ ዝረኣናዮም ከምኡ ዓይነት ማለት እዩ። እዛ ኣብ ስእሊ ንሪኣ ዘለና ሕጂ እዚ በዚኣ ዘሎ ቆልዓ እታ ላልሽ ዕቤት ዘርእየና ዘሎ እዚኣ ብጣዕሚ እዩ ዝዓቢ። ናብቲ ወላ ነቲ ሕምብርቲ ከባቢስ ሓሊፉስ ናብ ታሕቲ እያ ዓብያ ዘላ። ከምኡ እዩ እቲ ዝበዝሕ ምልክታቶም። እቲ ዝበልከዮ ካልእ ምልክታት እንተዘይተጋግየ ናይ ካልእ ሕማማት ምልክታት እውን ክኸውን ይኽእል እዩ። ምናልባት እዚ ሕበጥ ክንብሎ ዝፀናሕና እቲ ረስኒ፣ እቲ ድኻም ቀጨውጨው ምባል፣ ምዕፃብ ሸውሃት ግን ምስ ካልእ ሕማማት እውን ተመሳሳሊ ይመስለኒ። ብኸመይ ከለልዮ ይኽእል? ሓደ ተራ ሰብ ክፈልጦ ይኽእል ድዩ? ግምት ክወስድ ይኽእል ድዩ? ተራ ሰብ እኮ ዝበዝሐ ግዜ ሕጂ እቲ ቀንዲ ከለልየላ ዝኽእል ብፍላይ ኣብቲ ቦታ ዝቕመጥ እንድሕር ኮይኑ ኣብቲ ከባቢ ልሙድ ዝኾነ ከም ዝበልናዮ ኣብቲ ዶብ ዝነብሩ ሰባት እዮም ብብዝሒ ዝልከፉ በዚ ሕማም። ካብኡ ዝመፀ እንተኾይኑ እሞ ድማ ካብ ክልተ ሰሙን ላዕሊ ረስኒ ዘለዎ፣ ሕበጥ ናይ ከብዲ ዘለዎ እንድሕር ኮይኑ ክጥርጥር ትኽእል ኢኻ እቲ ሕማም ክኸውን ከም ዝኽእል። ኣብ ዶብ ከባቢ እንተ ደኣ ዝርከብ ኮይኑ ሓደ ሰብ እሞ ከምዚ ዝበልናዮ እንተ ደኣ በታ ጣንጡ መሰል ወይ ሃመማ ሑፃ ተነኺሱ ከምዚ ዝበልክዮ ከዓ እንድሕር ነዊሕ ዓመታት ዝፀንሕ ኮይኑ ናብ ካልእ ቦታ እንተ ደኣ ተንቀሳቒሱ ካብቲ ዶብ ወፂኡ ከመሓላልፎ ተኽእሎ ኣሎ ድዩ ወይስ? ሕጂ ኣብ ከምዚ እቲ ሕማም እንድሕር ደኣ ምልክት ዘይብሉ ኮይኑ እቲ ሰብ ከመሓላልፍ ብዙሕ ኣይኮነን። እቲ ናቱ ናይ ተፃዋርነት ዓቕሙስ ከምዚ ሒዝዎ እዩ ዝፀንሕ ነቲ ሕማም። ሕጂ እቲ ሰብ ግን ንባዕሉ ክሓምም ይኽእል እዩ። ወላ ኣብቲ ዶብ ኣይቀመጥ። ሕጂ ንኣብነት ኣብ ኣስመራ ዝቕመጥ ሰብ ኣብዚ እታ ሃመማ ሑፃ ብብዝሒ ትርከብን እያ። ጌሽካ እንድሕር መፂኻ ካብኡ ግን እሞ እንተተነኺስካ ኣብ ዝኾነ ግዜ እቲ ሕማም ከተማዕብሎ ትኽእል ኢኻ። እቲ ዝሓመመ ሰብ ቀልጢፉ ድዩ እቲ ምልክታት ኣርእዩ ናብ ሕማም ናብ ገለ ዝበፅሕ ወይስ ግዜ ይወስደሉ እዩ? እዛ ሕጂ ከምቲ ዓንተወይ ዝበልናዮ ማለት እዩ፣ ይፈላለ። ኣብቲ ናትካ ናይ ምክልኻል ዓቕሚ እዩ ዝምርኮስ። ካብ መዓልታት ወላ ኣብ ውሽጢ 10 መዓልቲ ከተማዕብሎ ትኽእል ኢኻ። ገሊኦም ከኣ ክሳብ 10 20 ዓመት ከየማዕበሉ ፀኒሖም ድሕሪኡ ከማዕብልዎ ይኽእሉ እዮም ነዚ ሕማም። ምስ ሓመመ ኸ ነቲ ምልክታት ወይ ናብ ሞት ከብፅሖ ዝኽእለሉ ግዜ ነዊሕ ድዩ ከመይ? ምስ ሓመመ ወላ ንሱ እውን ኣብቲ ናይ ምክልኻል ዓቕሚ እንድዩ ዝምርኮስ። ዝበዝሐ ግዜ ግን ከምቲ ዝበልናዮ እዚ ሕማም ኣዝዩ ቀታሊ እዩ። ቀልጢፉስ ክፈወስ እዩ ዘለዎ። ኣብ ሕክምና ብቐሊሉ ይፍለጥ? ኣብ ሕክምና ብቐሊሉ ይፍለጥ እዩ። ሕጂ ንገብሮም መርመራታት ናይ ደም መርመራታት ኣለዉ ነዚ ሕማም ከነፅሩልና ዝኽእሉ። ከምዚ ኣብ ስእሊ ንሪኣ ዘለና እዚኣ ብቐሊሉ እዚኣ RK39 ወይ ከዓ ብሴሮሎጂ ኢና እዚኣ ንፈልጣ። እዚኣ ኣብዚ እውን ንጥቀመላ ኢና ኣብዚ ዓዲ። ንእሽተይ ደም ብምውሳድ ኣብ ውሽጢ ደቃይቕ ከባቢ 20 30 ደቃይቕ እያ እዚኣ እታ ውፅኢት ትነግረና። እዚ ኣለና ኣብዚ ዓድና እውን። ካልእ መርመራ ናይ ሽንቲ እውን ብምግባር ክነነፅሮ ንኽእል ኢና። ካብ ዓፅሚ ኣንጉዕ ወይ ላልሽ ወይ ድማ ፅክታት እውን ፈሳሲ ብምውሳድ ከነነፅሮ ንኽእል ኢና ነዚ ሕማም። ዶክተር፣ ድሕሪ እዛ ሓፃር መሰጋገሪት ክንምለስ ኢና። ተኸታተልትና እውን ብቁፅሪ ቴሌፎን 12 24 74 ከምኡውን 12 24 54 ብምድዋል ኣብዚ ዛዕባ እዚ ሕቶታት ወይ ርእይቶታት ምስ ዝህልወኩም ክትሳተፉ ትኽእሉ ኢኹም። ድሕሪ እዛ ሓፃር መሰጋገሪት ክንምለስ ኢና። ምስ ዶክተራት ኣብ ስቱድዮኹም ዘለኹም ምሳና ፅንሑ። ምስ ዶክተራት ኣብ ስቱድዮ ኢኹም ዘለኹም ዝኸበርኩም ተኸታተልትና። ለሽማንያሲስ ዝበሃል ሕማም ብማይ ሑፃ፣ ብሃመማ ሑፃ ተባህለት እንስሳ ዝመፅእ ወይ ዝመሓላለፍ ሕማም ኢና ንድህስስ ዘለና። ምሳና ኣብ ስቱድዮ ዘላ ዶክተር ሰላማዊት በርሀ ካብ ሆስፒታል ባፅዕ። ዶክተር፣ እቲ ሕማም ምስ ተረኣየ ወይ ምስ ተለለየ ኣብ ሕክምና ፍወስኡ ቀሊል ድዩ? እንታይ እዩ ዝግበር ንሓደ ሰብ? ኣብቲ ፈወሳ እንድሕር መፂና ሕጂ ሕማም ሌሽማንያ ዝፍወስ ሕማም እዩ። ብመርፍእ ዝውሰድ ሶዲየም ስታይቦግሉኮኔት፣ ፓራማይሲን እዚኦም ካብቶም ኣብዚ ንጥቀመሎም ዘለና መድሃኒታት እዮም። እዚኦም ኣለዉ። እቲ ሕሙም ኣብ ሆስፒታል ብምድቃስ ን17 መዓልታት ተነውሐ ከዓ ክሳብ ሓደ ወርሒ ዝኸውን ግዜ ኣብ ሆስፒታል ደቂሱ እቲ መድሃኒት እንዳወሰደ ክፍወስ ይኽእል እዩ። ብዘይካ እዚ እውን እቲ ዓንተወይ ዝጠቐስናዮ እቶም ሰባት ኣዝዮም ዝተዳኸሙ ስለ ዝኾኑ ሓገዝ ናይ መኣዛዊ መግቢ ክንገብረሎም ኣለና። ከምኡውን ፍወሳ ናይቶም ሓልክታት፣ ዋሕዲ ደም ክህልዎ ይኽእል እዩ እቲ ሰብ ደም ትህቦ፣ ረኽስታት እንድሕር ዳ ኣለዎ ኮይኑ ፀረ ነፍሳት እንዳሃብካ ትፍውሶ ማለት እዩ። ስለዚ ምስ ሓወየ ሙሉእ ብምሉእ ሓውዩ ብቐሊሉ ተፈዊሱ ክኸይድ ይኽእል እዩ። ሳዕቤን ድሕሪ ዝመፅእ ሳዕቤን የለን ወይ ደግሲ ዓይነት ወይ እንታይ ኣሎ? ሕጂ እዚ ሕማም ሙሉእ ብምሉእ ይፍወስ እዩ። እቲ መድሃኒት ምስ ጀመርዎ ኣብ ውሽጢ ሰሙናት ኢኻ ውፅኢት ክትርእየሉ ትጅምር። ሚዛን ክውስኹ ይጅምሩ። እታ ዓብያ ዝፀንሐት ላልሽ ዝረኣናያ እንዳጎደለት ትኸይድ። ኣብቲ ንገብሮ ናይ ደም መርመራ እውን ናይቶም ዋህዮታት ቁፅሪ ናብ ንቡር እንዳተመልሰ እዩ ዝኸይድ። ካብቶም ሓልክታት ንብሎም ግን እንታይ ኣሎ? ድሕሪ እቲ ሌሽማንያ ዝመፅእ ሕማም ቆርበት ኣሎ። ብእንግሊሽ እዚ ፖስት ካላዘር ደርማል ሌሽማንያሲስ ንብሎ እዩ። እዚ ምስ እቲ መድሃኒት እንዳወሰድካዮ ከለኻ ወይ ድማ ጠቕላላ ካብቲ ሕማም ምስ ተፈወስካ ዝመፅእ ሕማም እዩ። እዚ ካብ 2 ክሳብ 50 ሚእታዊት እዩ ዘጋጥም። እቲ ምልክታቱ ድማኒ ኣብታ ስእሊ ክንሪኣ መጀመርታ በቲ ትንኳዕ ትንኳዕ ኣብ ቆርበት ክጅምር ይኽእል እዩ። ዳሕራይ ግን እንዳገደደ ኣብ ዝኸደሉ ግዜ ከምዛ ኣብዛ የማን ዘላ ስእሊ ንሪኣ ዘለና ሕበጥ እንዳገበረ እንዳፀለመ እንዳዓበየ ኣብ ዝኸደሉ ግዜ ከምዚ ምልክታት የምፅእ ማለት እዩ። እዚ ሕማም እዚ ሕጂ ባዕሉ ዝፍወስ ኣሎ። እንድሕር ደኣኒ ግዜ ወሲዱ ወይ ድማ ከምዚ ኣብዛ የማነይቲ ዘላ ስእሊ ከም ንሪኣ ዘለና እንድሕር ደኣ ኮይኑ እቲ ምልክታት ግን ኣብ ሆስፒታል ብምድቃስ መድሃኒት ክወስድን ክፍወስን ይኽእል እዩ። ሕጂ ኣብዚኣ እታ ቀንዲ ተገድሰና እንታይ እያ? ከምዚ ዓይነት ሕማም ዘለዎ ሰብ ነታ ሕማም ከመሓላልፎ ይኽእል እዩ። ብፍላይ ኣብዚ ሕብጥ ኢሉ ዘሎ ንሪኦ ዘለና ስእሊ እታ ሃመማ ሑፃ መፅያ ካብኡ ነኺሳ እንድሕር ደኣ ወሲዳ ናብ ካልእ ሰብ ከይዳ እቲ ሕማም ክተመሓላልፎ ትኽእል እያ። ሕጂ ነዞም ሰባት ንመኽሮም ኣብ ላምስያ ፀረ ሓሰኻ ዝተሰበነ ላምስያ ክድቅሱ ከም ዘለዎም ኢና ንመኽሮም። እዚ ንዓሶ ዝኾን ላምስያ ክከላኸላ ይኽእል ድዩ? ክከላኸል ይኽእል እንድዩ። እንታይ እዩ ግን እቲ ደቃቕ እያ ከምቲ ዝበልናያ በቲ ላምስያ ውሽጢ ክትሓልፍ ትኽእል እያ። እንድሕር ደኣ ፀረ ሓሰኻ ዝተሰበነ ኮይኑ ግን ክቐትላ ይኽእል እዩ። እምበር ዝኾነ ላምስያ ጌርካ ትከላኸሎ ማለት ኣይኮነን። ክስበን ኣለዎ። ክስበን ኣለዎ። እሱ እዩ ክቐትላ ዝኽእል እምበር ዓቐና ደቃቕ ስለ ዝኾነት ብላምስያ ወላ ክትሓልፍ ትኽእል እያ። እዚ ሕማም እዚ እዛ ናይ ቆርበት ንሪኣ ዘለና ከምቲ ኣቐዲምኪ ዝበልክዮ እቲ ሕማም ናይ ቆርበት ኣሎ፣ ናይ ልፋጫዊ ኣካላት ኣሎ፣ ናይ ውሽጣዊ ሕማማት ኣሎ። ክሳብ ሕጂ እቲ ናይ ውሽጣዊ ኢና ክንድህስስ ፀኒሕና። እዚ ምልክታት እዚ ምስቲ ናይ ቆርበት ሕማም ምትእስሳር ኣለዎ ድዩ ወይስ ካልእ በይኑ እዩ? በይኑ እዩ። በይኑ እዩ። እዎ። ክንድህስሶ ክንፍትን ኢና እሞ ቴሌፎን ግን ኣላትና ኣብ መንጎ። ሄሎ። ኣይ፣ ኣብ ስቱድዮ? እዎ፣ ዶክተራት ኣብ ስቱድዮ። ከመይ ኢለ? ፅቡቕ፣ ከመይ ኢልካ? ተኸታተል ትኽእል። ሕራይ? ፅቡቕ፣ እቲ ሕማም ዘይንፈልጦ፣ ስዒና ዘይንፈልጥ እንዲና ሎሚ መፂኹም ዘለኹም ፅቡቕ። ሕጂ ግን ካብ ዓሶ ሃመማ ሑፃ ኢላታ ኣላ እሞ ካብ ዓሶ ብምንታይ ትፈሊ? ደም ከዓ ትመፅእ ኢላታ። ሕጂ ብደም ዶ ትላገብ? መድሃኒታ ከ ካብ ሕክምና ደገ ድዩ ዝውሰድ ዋላ ኣብቲ ሕክምና እዩ ዝውሰድ? ይላገብ ድዩ ከ ብምንታይ ትላገብ? እቲ ሰብ ዝረኣኽዎ ሕጂ እቲ ቆርበቱ ከም ገለ እንዲ ነይሩ ይላገብ ድዩ? ከመይ ኢለ? ተረዲእኪ። ሓራይ፣ የቐንየልና። ንፁራት እየን እተን ሕቶታትኪ። ሓራይ። ክንምልሰን ክንፍትን። ሓራይ። ኣብ ካልኦት መስመር ኣላትና ምስለኒ። ሄሎ። ሄሎ። ሰላም፣ ዶክተራት ኣብ ስቱድዮ። እወ፣ እወ፣ ጴጥሮስ። ሓራይ፣ ቀፅል ሕቶኻ። ደሓን ዶ? ግርም፣ ግርም። ክብለካ ኢለ ጴጥሮስ። እወ። እዛ ሕማም እዚኣ ጋብ ሕጂ ተመኩሮ ናታ የብልናን ኣብ ውሽጢ ህዝቢ ኤርትራ። ዝያዳ ከዓ ከምዚ ዶክተር ዝበለቶ ከዓ ዳርጋ ኣኽቢባትና እያ ዘላ። ሕጂ ንሕናስ ክንገብሮ ዝግብኣና፣ እዚ ሕማም እዚ ከይሓዘና ድዩ ዋላ ምስ ሓዘናስ ክንገብሮ ዝግብኣና ጥንቃቄታትሲ እንታይ ኣሎ? እዚኣ ቁሩብ ክትንፅረለይ ይደልየ ዋላ። ሓራይ፣ የቐንየልና። ገዘታ፣ ገዘታ። ሓራይ። ክልቲኤን ክንሰንብ። እሺ። ኣብታ ቀዳመይቲ ዝሓተተታ እቲ ምልክታቱ ዝበለቶ እቲ ዝገለፅናዮ ዓንተወ እዩ። ኣብቲ ምምሕልላፍ እንድሕር ኮይኑ በታ መንከስቲ ናይዛ ሃመማ ሑፃ ትበሃል እንስሳ እዩ ብቐንዱ ዝመሓላለፍ። ካልእ እንታይ ኢላ ነይራ? እታ መድሃኒት ከዓኒ ኣብ ገዛ ኮይንካ ይውሰድ ድዩ ዝበለታ? እቲ መድሃኒት ብመርፍእ እዩ ዝውሰድ። በዚ ምኽንያት ኣብ ገዛ ኣይከውን እዩ፣ ኣብ ሆስፒታል ደቂሱ እዩ ዝውሰድ። መርፍእ ምዃኑ ጥራይ ዘይኮነ እቲ መድሃኒት ብዙሕ ጎናዊ ሳዕቤን እዩ ዘለዎ። ሕጂ ነዚ ምክታል ክጥዕም እንኮላይ ኣብ ገዛ ኣይውሰድን እዩ። ኣብ ሆስፒታል ደቂሱ ክሳብ እታ መድሃኒቱ ዝውድእ ሓዊኡ እዩ ክወፅእ ዘለዎ እቲ ሰብ። እንታይ ጎናዊ ሳዕቤናት ኣለዎ እቲ መድሃኒት? እቲ ጎናዊ ሳዕቤን ኣዝዩ ብዙሕ እዩ። ናይ ልቢ ፀገማት የምፅእ እዩ። ኣብቲ ናይ ህርመት ዘይስሩዕነት የምፅእ እሞ ሃንደበት ሞት ከጋጥም ይኽእል። ብርቱዕ ተምላስ፣ ነድሪ ናይ ቆስጠ ከምጽእ ይኽእል እዩ። እዚ ሕጂ ኣብ ሆስፒታል ደቂሱ ጥራሕ ኢኻ ክትከታተሎ ትኽእል እምበር ኣብ ገዛ ኣይውሰድን እዩ። ይላገብ ድዩ ኢላቶ፣ ይመሓላለፍ ድዩ ማለት ኣይመስለንን። ይላገብ ድዩ ግን፣ ቆርበት ንቆርበት ሓደ ሰብ እንተ ደኣ ተላጊቡ፣ እንተ ደኣ ተተናኺፉ፣ ክመሓላለፍ ይኽእል ድዩ? ብዙሕ ኣይኮነን ከምኡ። መንከስቲ ናይቲ ጣንጡ ወይ ከዓ ከምቲ ዝበልናዮ ዓንተቦይ ምስግጋር ናይ ደም ኣብ ዘለዎ ኮላይ። ሕጂ ኣብ ዓድና ብዙሕ ልሙድ ኣይኮነን። ሓሽሽ ዝወስዱ ሰባት ኣብ ደገ ብመርፍእ ሓደ ዝተጠቀመላ፣ እቲ ሓደ ሰብ ክጥቀመላ ከሎ ይመሓላለፍ እዩ። ብዙሕ ኣይኮነን ግን ከምኡ እውን የጋጥም እዩ። ወይ ካብ ኣደ ናብ ዕሸል ከምኡ ኣሎ። ስለዚ ብምትንኻፍ ዘስጋእካ ነገር የለን። እታ ካልኣይቲ፣ ምናልባት ኣብቲ ድሕሪ ኢልና ክንምለሳ ኢና፣ እንታይ ክንገብሮ ዝግባኣና ነገራት ኣሎ እትብል ጸኒሕና ክንምለሳ ክንፍትን ኢና። ናብቲ ካልኣይ ዓይነት ሕማም ክንሰግር፣ እዚ ናይ ቆርበት ዝበሃል ሕማም ሌሽማኒሲስ እንታይ እዩ፣ ካብቲ ናይ ውሽጣዊ ሕማማት ፍልይ ብዝበለ መንገዲ? ሕራይ። እዚ ካልኣይ ዝበልናዮ እቲ ነቲ ቆርበት ዘጥቅዕ ዓይነት ሌሽማንያ እዩ። እዚ እታ ሃማ ሑጻ ኣብ ዝነኸሰትካ ግዜ መጀመርታ ከምዚ ዕንፍሩር ዓይነት እዩ ዝጅምር፣ ዳሕራይ ሕብጥ እንዳበለ ቁስሊ እንዳገበረ እንዳዓበየ እዩ ዝኸይድ። እቲ ቁስሊ ቃንዛ የብሉን፣ ዓሚቕ እዩ፣ እንዳዓሞቐ ይኸይድ። ኣብቲ ጎኒ ጎኑ ሓፍ ዝበለ ነገር ይህሉ ኣብቲ ስእሊ ንሪኦ ኢና። ኣብቲ ከባቢ ሕብጥ ዝበለ፣ ኣብቲ ውሽጢ ግን ብዙሕ ዕሙቕ ዝበለ እዩ። ቃንዛ ኣይገብርን እዩ። ስእሊ ክንሪኣ ከም ዘለና ስቱድዮ እንተ ደኣ ኣርእዮምና እዛ ስእሊ። ከምዚ ኣብ ስእሊ ንሪኦ ዘለና፣ እቲ ዝበዝሐ ግዜ ዝትንከፍ በዚ ሕማም ኣብቲ ዘይትሽፈነሉ ከባቢ ማለት እዩ። ክዳን ተኸዲንካ ከለኻስ ኣብቲ ኣብ ንቡር ዝኾነ ግዜስ ኢድካ ገጽካ ኣይትሽፈንን። ኣብዚ ምስ ነኸሰትካ እዩ ድማ ዘጋጥም እዚ ሕማም። ሕጂ ከም ኣብ ስእሊ ንሪኦ ዘለና እቲ ቁስሊ እንዳጸለመ ይኸይድ፣ ዓሚቕ እዩ፣ ነዊሕ እዩ ዝገብር፣ ከይሓወየ ነዊሕ እዩ ዝገብር፣ ቃንዛ ኣይገብርን እዩ። እዚ እቲ ምልክታት ናይቲ ሕማም ማለት እዩ። ሰሓ ዝኾነ ነገር የብሉን። ሰሓ ኣይገብርን እዩ። ጥራይ እታ ቁስሊ እንዳዓበየት ትኸይድ፣ ኣይትሓውይን እያ፣ ቃንዛ ኸኣ ኣይገብርን እዩ። ኣብቲ ነጸርታ እንድሕር መጺና ናይዛ ሕማም ሕጂ ካብቲ ንሪኦ ዘለና ቁስሊ ንእሽተይ ብምውሳድ ኣብ ላቦራቶሪ ወሲድና ኢና መርመራ ንገብር። ብኡ እቲ ነጸርታ ይካየድ። እቲ ፍወሳ ድማ ገሊኡ ኣሎ ባዕሉ ዝሓዊ፣ እንድሕር ደኣ ግዜ ዝወሰደ ኮይኑ ግን እቲ ዝበልናዮ መድሃኒት ኣሎ፣ ኣብ ሆስፒታል ደቂሶም ብምውሳድ ይፍወስ እዩ። ሳዕቤን ኣለዎ ዶ እዚ? ብዘይካ እቲ ኣብ ቆርበትካ ዘምጽኦ ናይ መልክዕ ነገር ካልእ እንታይ ክኾን? እወ፣ ሕጂ እንዳተባዝሐ ክኸይድ ይኽእል እዩ፣ እንዳዓሞቐ ይኸይድ። ዳሕራይ ብዙሕ ኣብ ዝዓበየሉ እውን ናብቲ ሳልሳይ ዓይነት ዝበልናዮ፣ እቲ ሚኮኩቴኒየስ ዝበልናዮ፣ ናብ ዲፊዩዝ ኩቴኒየስ ሌሽማንያሲስ ዝበሃል ኣሎ፣ ናብ ከምኡ ዓይነት እንዳማዕበለ ክኸይድ ይኽእል እዩ። ክፍወስ ኣለዎ። ክፍወስ ኣለዎ። ቀልጢፉ ክፍወስ ኣለዎ። ሕራይ ዶክተር፣ እቲ ሳልሳይ ዓይነት ዝበልናዮ ምናልባት ከምቲ ዝገለጽክዮ ኣብ ኣሜሪካ ጥራሕ ዝረአ እዩ፣ ግን ኣፍልጦ ክህልወና ጽቡቕ መስለኒ። ቅድሚ ናብኣ ምኻድና ግን ቴሌፎን ኣለና ክንዛረበላ። ሄሎ። ከመይ ውዒልኩም? ሰላም፣ ከመይ ውዒልኪ? ሄሎ። ሄሎ፣ ዶክተራት ኣብ ስቱድዮ። ዮሃንስ ክፍለ። ሕራይ ቀጽሊ። ኣነ እቲ ናይ ሊቨር ጸላም ከብዲ እንታይ ሽሙ ኢሎምኒ፣ ኣብ ኦሮታ ተራእየ፣ ካብ ኦሮታ ልዕሊ ዓቕምና ኢሎምኒ፣ ንሪፈር ከይደ፣ ታይላንድ ከይደ ተሓኪመ፣ ናይ ጸላም ከብዲ ሃይፐታይቲስ። ሕጂ እንታይ እንዳማዕበለት ከይዳ ኣብ ናይ ቆስጣ እዚኣ ትገልጾ ዝጸንሐት ናታ እንታይ ሽሙ ኮይኑ ቀጠልያ ይከይን፣ ደገ ዋላ ቀጠልያ ይኸይድ፣ ኣእጋረይ ይሓብጥ፣ ከብደይ ይንፋሕ። ሕጂ ኣብ ምንታይ ኮይኑ ኣብ ብርከይ ምኻድ ይኸልኣኒ። ሕበጥ ኮይኑ ኩሉ ነብሰይ ማይ ይመስለኒ ታሕቲ። ኣብ ሓበሬታ ንኦሮታ ዳግማይ እስኪ ኣነጽር ኣቢልያ እስኪ፣ ድምፂ ጌርካ ተዛረብ። መጀመርታ ጸላም ከብዲ እያ ኢሎምኒ። ሕጂ ምዛ ሕማም ምትእስሳር ከይህልዋ ድያ እታ ሕቶኺ? እቲ ምልክታት፣ ገለ ምልክታት ትርእዮ ዘለኺ ምስኡ ምትእስሳር ኣለዎ ኮይኑ ስለ ምልክታት ከምቲ ዝበለትሲ ከምኡታት ኣብ ነብሰይ ይረኣይ። ኣብዚ ኣብራኸይ ሕጂ ይኣዝየኒ። ምኻድ ይስእን፣ ይሓብጥ፣ እግረይ ይሓብጥ፣ ከምዚ ማይ ከኣ ይመልእ እሞ ንታሕቲ ይኸይድ ዘጠጥ ይብለኒ ነብሰይ። ሕራይ የቐንየልና። ምናልባት ካልኣይቲ ቴሌፎን እንተ ኣላትና። ሄሎ። ሄሎ፣ ዶክተራት ኣብ ስቱድዮ። ሄሎ። ሰላም፣ ከመይ ውዒልካ? ሰላም፣ ከመይ ውዒልኩም? ሕራይ ሕቶኻ ተቕርብ ትኽእል ኢኻ። እዚ ሕማም ሌሽማንያስ ዝበሃል ሲ? እወ። ሕጂ ንመጀመርታ ኢና ንሰምዖ ዘለና። ብጣዕሚ ከዓ ብርቱዕ ዝመስል ዘሎ ኣብቲ ምልክታቱ ገለገለ ክትሪኦ ከለኻ። ብዙሕ ከምኡታት ከዓ ርኢና ኣይንፈልጥን ኢና። መድሃኒቱ ገለስ ከመይ ኣለዎ ዶ መድሃኒት? ኣበይ ይርከብ? ኣብ ደገ ድዩ ወላ እቲ መድሃኒቱስ ከመይ? ኣበይ ከባቢ ኢኻ ትቕመጥ? ባፅዕ። ባፅዕ ኢኻ? ሓራይ። እዋ። ሓራይ፣ ነመስግነካ። ሓራይ፣ ሓራይ። ንዓ ክንምልሰላ ነታ ሓብትና። እታ ቀዳመይቲ። በዚ ምልክታት ዝነገረቶ እኮ ንሌሽማንያ እቲ ምልክታት ይመስል እንድዩ፣ ግን በቲ ደገ ከይደ ክትሓኪም እየ ዝበለቶስ ክንደይ ናይ ከምኡ ከይከውን። እቲ ናይ መንፋሕቲ ምግባር፣ እቲ ሕበጥ ይገብረለይ ገለ ዝበለቶ ብሰንኪ ምልክት ናይ ጸላም ከብዲ እውን ክመጽእ ይኽእል እዩ። ዝያዳ ግን ኣብቲ ጥቓኣ ዘሎ ማእከል ጥዕና ከይዳ እቲ መርመራ ክትገብሮ ትኽእል እያ። ንምንጻር ማለት። ኣደናጋሪ ድዩ ኸ? ንሓካይም ከደናግሮም ይኽእል ድዩ እቲ ሕማም፣ እቲ ሌሽማንያሲስ ካልእ ሕማም ክመስለካ ዝኽእል? ክመስል ይኽእል እዩ። ክመስል ይኽእል እዩ። ንብዙሓት ሕማማት ክመስል ይኽእል እዩ። ሕጂ ንኣብነት እዚ ረስኒ ኢልናዮ ዘለናስ ብዙሓት ሕማማት ኣለዉ ብረስኒ ዝመፁ። ንኣብነት እዚ ሕማም ምቁላዕ ንብሎ ረስኒ ይገብር እዩ። ዓሶ ንባዕሉ ክኸውን ይኽእል እዩ። ብዙሕ ሕማማት ክመስል ይኽእል እዩ፣ ግን ብቐሊሉስ ናብቲ ጥቓ ዘሎ ሕክምና ብምኻድ መርመራ ጌራስ ክንፅር ይኽእል እዩ እቲ ሕማም። እታ ካልኣይቲ ሕቶ መድሃኒት መሊስክያ ኢኺ። ኣብዚ ዓድና መድሃኒት ከም ዘሎ ገሊፅክያ ኢኺ፣ ግን መብርሂ ክትውስኸላ። መድሃኒት ኣለዎ እዚ ሕማም። ብፍላይ ሕጂ ኣብ ሆስፒታል ናትና ክዛረብ ድሕር ኮይነ ብናፃ እዩ ከማን ዝወሃብ። ካብ ደገ ምምፃእ ባዕሉ እቲ ሕሙም ገለ ኣየድልዮን እዩ። እቲ መድሃኒት ኣሎ፣ ንህቦም ኢና፣ ብናፃ እዩ ከማን ዝወሃብ ኣለና። ስለዚ ናብ ሕክምና ምኻድ ጥራይ እቲ ምልክታት ተዳልዩ፣ ናብ ሕክምና ምኻድ ጥራይ። ፅቡቕ፣ ናብቲ ሳልሳይ ዓይነት ሌሽማንያሲስ ክንከይድ። እቲ ሳልሳይ ዓይነት ዝበልናዮ እዚ ሚኮኪታኒዮስ ዝበሃል ነቲ ልፋጫዊ ክፋል ናይ ገፅ ማለት ብኣፍንጫ ትንሓግ ገይሩ ዘጥቅዕ እዩ። እዚ ብፍላይ ኣብ ኣሜሪካ እዩ ዘጋጥም። ከምቲ ዓንተወይ ዝበልናዮ እውን ካብቲ ናይ ቆርበት ሌሽማንያ እውን ክቕፅል ይኽእል እዩ ናብዚ ገፁ እንድሕር ዳማ ብርቱዕ ኮይኑ። ብኣፍንጫ፣ ከንፈር፣ ምዕጉርቲ፣ ትንሓግ፣ ንጎረሮ፣ ሳፁን ድምፅን እዩ ዘጥቅዕ። እቲ ምልክታት ናይዚ ሕማም ምዕፃው ኣፍንጫ፣ መድመይቲ በፍንጫ የምፅእ፣ ድሓር እውን ናብቲ ምዕናው ናይ ክፋላት ገፅ የምፅእ እዩ። ኣብዚ እውን እቲ ነፀርታ ልክዕ ከምታ ናይ ቆርበት ዝበልናያ ካብቲ ቁስሊ ንእሽተይ ብምውሳድ መርመራ ብምግባር እዩ ዝንፅር። መድሃኒት እውን ኣለዎ። ክሳብ ሓደ ወርሒ ዝኸውን እቲ መድሃኒት ወሲድካ ክፍወስ ይኽእል እዩ እዚ ሕማም። ኣብታ ስእሊ ንሪኦ። ኣብ ስእሊ ንሪኦ ከም ዘለና ሕጂ እቲ ኣፍንጫ ናብቲ ላዕለዋይ ከንፈር ኩሉ ተበሊዑ እዩ ዘሎ። እቲ ሕማም ብጣዕሚ ብርቱዕ እዩ። ይመስል። ናይ ብሓቂ። ኣሜሪካ፣ ሰሜን ኣሜሪካ ጥራይ ዘይኮነ እንተላይ ናይ ደቡብ ኣሜሪካ እዩ ሓቀይ? እወ፣ የጥቅዕ እዩ። ሓራይ። ምናልባት ሕማም እዚ ክንከላኸሎ ስለ ዘለና ከምቲ ሓውና እውን ዝበሎ ሓፈሻዊ ክንገብሮ ዘለና ነገራት እንታይ እዩ ንምክልኻሉ? ሓራይ። ኣብ ምክልኻል ተመፂና ሕጂ እዚ ሕማም ክታበት ዝበሃል ክሳብ ሕጂ ኣይተረኽቦን ዘሎ። ጥራይ እንታይ ክንገብር ኣለና? ካብ እንስሳታት ዓንተ ወይ ኣብቲ ኣተንክፋ ቢልና ነርና ብሓፂር፣ ካብ እንስሳታት እውን ይመሓላለፍ እዩ። ዝበዝሐ ግዜ እቶም በዚ ሕማም ዝጥቅዑ እንስሳታት እንስሳ ዘገዳም እዮም። ከም በዓል ውኻርያ፣ ጊሐ፣ ኣንጭዋ ዓይነት ናይ እንስሳ ዘገዳም፣ ምፁፁላይ ዝመስሉ እንስሳታት፣ ውኻርያ፣ እዚኦም እዮም እቶም እንስሳታት። ሕጂ ካብዚኦም እንስሳታት ይመፅእ ንብል ስለ ዘለና ነቶም እንስሳታት ክንቆፃፀሮም ኣሸጋሪ እዩ፣ ምክንያቱ እንስሳ ዘገዳም እዮም። ነታ ነብስና ምክልኻል ክንገብሮ ዘለና ነገራትን ነታ ሃመማ ሑፃ ንኸይትራባሕ ንገብሮ ስጉምቲ እዩ እቲ ምክልኻል ማለት እዩ። ሕጂ ሓደ ኣብቲ ብፀረ ሓሰኻ ዝተሰበነ ናምስያ ክንድቅስ ኣለና። ከም ዝበልናዮ ዓቐና ብጣዕሚ እያ ደቃቕ። ሓደ ስልሲት ናይ ጣንጡያ። ጣንጡያ። ሕጂ ኣብኡ ከለና ላምስያ እንድሕር ጌርና ንድቅስ ኣለና፣ በቲ ላምስያ ሓሊፋ ክትነኽሰና ትኽእል እያ። እቲ ክንገብሮ ዘለና ሕጂ እቲ ፀረ ሓሰኻ ክስበን ኣለዎ፣ እቲ ንጥቀመሉ ዘለና ላምስያ ማለት እዩ። ካልእ እዚ ኢንዶር ረዚድዋል ስፕሬይ ንብሎ፣ ገዛ ገዛ እንዳኸድካ እዚ ፈውሲ ነታ ሓሰኻ ዘጥፍእ ምንስናስ ማለት እዩ። እዚ ዝበዝሐ ግዜ ወላ ኣብ ባፅዕ ይግበር እዩ። ንዓሶ ኢልናስ ንገብሮ ኢና። ካልእ ኣካላዊ ምክልኻል እዩ። ተመሳሳሊ ድዩ? እዋ፣ ንዐን ኢልና ንገብሮስ የጥፍኦ እዩ፣ ወላ ንዐን የጥፈኒ። እቲ ኣካላዊ ምክልኻል ከዓኒ እቲ ነብስና ክንገብሮ ዘለና ማለት እዩ። ብግዜ ለይቲ እያ ትነክስ ኢልና ኣለና። እቲ ብግዜ ለይቲ ምንቅስቃስ ምጉዳል ከድሊ እዩ። ብጀክኡ ኣብ ምሸት ኣብ ንዛወረሉ ድማ ነዊሕ እጅግኡ ክዳን፣ ሕቱም ጫማ ተኸዲና ክንወፅእ ኣለና። እዚ ፀረ ሓሰኻ ሎሽን ዝበሃል ድማ ኣብ ዕዳጋታት ኣሎ። ባህላዊ እውን ከም ሓሙኽሽቲ፣ ከም ቅራፍ ኣራንሺ፣ ዘይቲ ናይ ኣቮካዶ፣ ዘይቲ ኮኮናት፣ ዘይቲ ኒም ኣብ ትድቅሰሉ ግዜ ከምኡ ተለኺኻ እንድሕር ደቂስካ እውን ንሳ ክትነኽሰካ ኣይትኽእልን እያ። ትኪ ናይ ናርገ እውን ይጠቅም እዩ። ትኪ ትገብር እሞ ንዓ የጥፍኣ ማለት እዩ። እዛ ጣንጡ ሓንሳብ እንተ ደኣ ነኺሳትካ ድዩ ክመጽእ ድኽእል ወይስ ክትደጋግመካ ኣለዋ? ወላ ብሓንቲ ግዜ ክመጽእ ይኽእል እዩ። ብሓንቲ ግዜ። ኣራይ ንቐጽል። ቅድሚ ናብቲ ኣብ ምቕጻልና ግን ቴሌፎን ክንቅበል ዶ ዶክተር? ሄሎ። ሄሎ። ሰላም ዶክተር፣ ኣብ ስቱድዮ። ኣረ መሓሪ ተኽለኣብ ካብ ድባርዋ። ኣራይ መሓሪ ቀጽል። እዛ ሃመማ ሕጻሲ ምስ ጉዝባ ምትእስሳር ኣለዋ ዶ? ምስ ምንታይ? ምስ ጉዝባ። ጉዝዋ? እዛ ሃመማ ናይ ሕጻ እወ። ዝበለታ ዶክተር፣ ምስ ጉዝባ፣ ምስ ባህላዊ ናህና ባህላ ጉዝባ ሸይናሃልካ ባህል እንዲ ተረዲኤካ። ኣለዋ ዶ? ሓራይ፣ ሓራይ፣ የቐንየልና። ንጽርቲ እያ እታ ሕቶ። ምትእስሳር ዘለዋ ኣይመስለንን ዶክተር። በይና እያ እታ እንስሳ ሃመማ ሕጻ ትበሃል። ምናልባት ጉዝዋ ተነኺሳትካ ኣብ ቆርበትካ ምልክታት ስለ ዝረአ ሳዕቤን ስለ ዘለዎ እዩ ኣተኣሳሲርዋ መስለኒ። እወ፣ ከምኡ እዩ። በበይኑ እዩ። በበይኑ እዩ። ሓራይ፣ ስለዚ ሓንሳብ ጥራሕ እንተ ደኣ ነኺሳትካ እዛ ሃመማ ሑጻ፣ እቲ ሳዕቤን እቲ ሕማም ክመጽእ ይኽእል እዩ፣ ይኽእል እዩ። ማለት እዩ። ስለዚ ሓደገኛ እዩ ይመስል። ሓደገኛ እዩ፣ እወ። ሓራይ፣ ክንቀይድ ናብቲ ምክልኻል። ሓራይ። እተን ክንቅጽለን እተን ምክልኻል፣ ጽሬት ኣከባቢ ምሕላው እውን እቲ ኣገዳሲ ነገር እዩ። እዚ ማለት ድማ ነታ ሃመማ ሑጻ ምቹእ መራብሒ ዝኾኑ ቦታታት ምእላይ ማለት እዩ። ከም ዝበልናዮ ኣብ ጎዳጉዲ፣ ጒላታት፣ ጣሻ፣ ዓዊል ዘለዎ ከባቢ እያ ትፋረ። ሕጂ ነዚ ከባቢታት ከነጽርዮ ኣለና። ካልእ ጥዕናዊ ኣስተምህሮ ንህዝቢ ምሃብ፣ ህዝቢ ክርድኦ ኣለዎ፣ ብኸመይ እያ ትመሓላለፍ፣ እንታይ እዩ ገይሩ ክከላኸላ ዘለዎ፣ እንተሓሚሞም ቀልጢፎም ሕክምና ከመውጽኡ ከም ዘለዎም፣ እዚ ሕማም ይፍወስ ምዃኑ ክፈልጡ ኣለዎም። ምቁጽጻር እንስሳታት ዝበልናዮ፣ ምቁጽጻር እንስሳታት ኣሸጋሪ እዩ። ኣብ በዓል ብራዚል ንኣኽላባት ከኣ የጥቅዕ ስለ ዝኾነ፣ ንኣኽላባት እዚ ናይ ከልቢ መእሰሪ ንዕኡ መድሃኒት ገይሮም ይገብሩሎም እሞ ይከላኸል ይብልዎ እዮም። ግን ኣብ ዓድናስ ብዙሕ ኣይከድን። ኣብ ዓድና ዝያዳ እቲ ሰብ እዩ ምክልኻል ክገብር ዘሎ ማለት እዩ፣ ጥንቃቐ ክገብር ዘሎ ኣብቲ ከባቢ ዝርከብ። ናብ ሕክምና ከዓ ቀልጢፉ ክኸይድ ክኽእል ኣለዎ ማለት እዩ። ዶክተር፣ ኣዚና ኢና ነመስግነኪ። ትሕዝቶና ኣብዚ ክንዛዝም ኢና፣ የቐንየልና። ዝኸበርኩም ተኸታተልቲ፣ ንሎሚ ተዳልዩ ዝነበረ መደብ ሌሽማንያሲስ ዝበሃል ሕማም እዩ። ቅድሚ ሕጂ ኣብ ዶክተራት ኣብ ስቱድዮ ኣይዳህሰስናዮን። ዕድምትና ዶክተር ሰላማዊት በርሀ ካብ ሆስፒታል ባፂዓ። ስለ ምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ዛዕባ ኢና ክንራኸብ። ደሓን ቀንዩ።